ملخت باولوس نابسب قولاسياس ناي قولاسياس حقنيا ناي باولوس دبدابي مخانو اتحاتاتيتو ايفلطنيو زي مصحف እዚ ድማ ጳውሎስ አብሮም ኣብ እስር ቤት ኣብ ዝነበረሉ ግዜ እዩ ተጻሒፉ ቆላስያስ ንብዙሕ ሚእቲ ዓመታት ንእሽተይ እስያ ብዝብል ስም እንዳተጸውዐት ናይ ሎሚ ቱርክ ዋና ከተማ እያ ነይራ እዛ ኣብ ቆላስያስ ዝነበረ ቤተ ክርስቲያን ኣብ ምዕባይ ከላ ንናይ ሓሶት ትምህርቲ ተጋሊጻ እያ ኤጳፍራስ ድማ ናብሮም ብምኻድ ኣብ እስር ቤት ዝነበረ ጳውሎስ ከም ዝመጾም እዚ ድማ ናይ ቆላስያስ መልእኽቲ ንኽጽሕፍ ምክንያት ዝነበሩ ዝብል እምነት እዚ እዩ እቲ ጳውሎስ ዛዕባ ገይሩ ነቲ ናይ ሓሶት ትምህርታት ንምዕራይ ዝገበሮ ነጥብታት ቀዳማይ ባህልን ወግዕን ኮይኑ ኣብ ምግብን መስተን ሕጋጋት ሃይማኖትን በዓላትን ናይ ግዝረት ስርዓት ምስ ምሕላው ዝተተሓሓዘ እዩ እቲ ካልኣይ ብሕትውና ኣይትሓዝ ኣይትጣዓም ኣይትተንክፍ ዝብል ገለ ካልኦት ነጥብታትን ሳልሳይ ንመላእኽቲ ምምለኽ الرابعي نكريستوس منعب ناي كريستوس ملكوتنت زي مقبال حمشاي سور فلتت نستنساوين تمرت زمكحلو نيرم بناي سب طببن وقعن مؤمان زبلو كالوتن نطبتا زحازيوم نيرم استسور ناي طبب فلتتن مزغبن غنا ابو بو بيسوس كريستوس ايو ناي باولوس علامه اب قولاسياس زنبره ناي حسد تمرتي طعي تمرت بممهار مقوام كون كله نزين ابشتو ان مبصح كريستوس ناي እግዚአብሔር ምሳሌ መዃኑ ፈጣሪ መዃኑ ቅድም ኩሉ ዝነበረ ኩሉ ብኡዝ ተጋጠመ በመዃኑ ካሞት ምትንሱን ናይ መጀመርታ መዃኑ በአካል ዝተገልጸ ናይ መለኮት ምልአት መዃኑ አተዓራቂ መዃኑ በመግላጽ ንክርስቶስ ልዕል የብሎ ስለዚህ ድማ ክርስቶስ ፍጹምን ብቁዕን እዩ በዚ ድማ ንሕና በክርስቶስ ምልአት ተዋሂብናዩ ኣብ ቆላስያስ ዝነበረ ናይ መናፍቃን ትምህርቲ ብቕዓት ዘይብሉ ፍጹም ምግባር ዘይከኣሎ ባዶን መስሓቲ መጋገይ ስጋው ባህሪ እኳ ምቁጻር ዘይክእል ፍልስፍና መዃኑ ናይ ቆላስያስ መልእኽቲ እቲ መሪሕ ሓሳባት ናይ ክርስቶስ ፍጹም ብቕዓት ነቲ ባዶን ብቕዓት ዘይብሉ ናይ ሰብ ፍልስፍና ኣነጻጺሩ ብምርኣይ እዩ ተቃይምዎ ዕላማ ናይዚ መጽሓፍ መልእኽቲ ቆላስያስ ነቶም ናይ ሓሶት ትምህርታት ኣብ ውሽጢ ቤተ ክርስቲያን ንምቕላሶምን ንምቅዋሞምን ናይ ኣመንቲ ኩሉ ድሌታት ክርስቶስ ምዃኑ ንምርኣይ እዩ እቲ ቀንዲ ቁልፊ ዝኾነ ቃል ኣብ መጽሓፍ ቆላስያስ ምዕራፍ 2 ቁጥር 9-10 ዘሎ ኮይኑ ኣብኡ ብዘሎ ምልአት መለኮት ብስጋ ሓዲርዎ እዩ እሞ ንሱ ርእሱ ኩሉ ሕልቅነትን ስልጣንን እዩ ንስኻትኩም እውን ብኡ ተመሊእኩም ኣለኹም እዚ ድማ ንዓና ዝምህረና كمي جيرنا ناي حسوت تمرتات كم نردان نكريستوس يسوس أبي وطنا زلو ناي كبر السفرة بخمي كان نتصبار كم زقبانان بزوح زخونا كالق تمرتاتن يرئينا نايو أزيزر أنا يودحر بايتا ناي ملقت باولوس نفسه قولاسياس كوينو معرف حده قطري حده أولوس بفقاد أملا خواري يسوس كريستوس تيموثيوسن حوناون نتوم أو قولاسي زلو قدسان بكريستوس أمنتي أحواتن كاب እግዚአብሔር أبونان كاب ጎይታና يسوس كريستوسن ጸጋን ሰላምን ይውረድኩም ጸሎት ምስጋና ቁጥር 34 እታ በክርስቶስ ኢየሱስ እምነትኩምን ንኹሎም ቅዱሳን ዘላትኩም ፍቅርን ምስማዕና كل ساعة من انتخاتكم إن تسلينا نأملاخ أبو قويتنا يسوس كريستوس نمسجنا لنا سلتي أب السمايات تأرني بالكم زلو تسفات أدم بزعبو بناي حق قال وانجيل زسمعكم وأمه نبخم زمت أب كل عالمون إن فرين نعبين زخيد زلو كبتا نتسجى أملاخ بحق إذا سمعكم لان زفلتكم لان معال تجميرو دم أبخاتكم زلو كم تيكاب إبافراس اتفقور معايتنا من تخاتكم ومن أقل كريستوس اتمهاركم فوركم بمنفس زفلت أناون نسيو قطرة شعاته سلازين حنا كابتال سمعنا الله معال تجميرنا بتي فلتت فقعدوا بكل منفساوي طبابا أأمرن كملأكم من تخم صلاة لمانا أيب قرنان بسنة قبر زبالة كل فرقنا فرخمن بفلتت أملاخ أن أبيخمن بكل نجزي أبيه رباه كتبلو نو بقعات كنكم كتمال على السنة تسلي علونا بحاقوس بسنعات زبالة كله نبزلو تعقستن عقلا
بحيل خبرو برتعكم نتناب قدرست قدسان عبرهان زبقعنا أبو إنا مسكنكم نسو كاب سلطان تسلمات زوطعنا نبتا منغست فقر ودون أأتونا أبو مدحنا مالت حدقت حتيات زلونا نسو ملكعت زير أملاخ بخر كل فترة إيو أب سماياتن أم مدر زلون زرقن زيرقن زفانات كون ويس قويتنات حلقنات ويس سلطانات كل بو تفتير اللمو كل بو نووني التفترة نسو قاقرم كليو كلون بو قيما اللو نسو نتسقاو دما رؤسو إيو مالت نمحبر بكل نجار قداماي منتك خونسي نسو مجمرتايو كموتاتون بخوريو بزلو ملقات أبو كحادر أبو سميرو اللمو بو بدم مسقل غير السلام مسقبره كأن نتي أمدرن زلون أب سمايات زلون زبلو كلون رؤسو تعريق ويو ناخاتكم قدم فليات بحسابكم بخفوق قبركم صلاة زنبركم كابت السماعكم وتسفانايتي أبتحت السماء نزلو كل فطر تسبك وانجيل أنا أول الزقل قاليو كي تنقانقكم تسريتكم ندللكم بأمنة انت تصنعكم سي أبرن نقفان زيب اللهم قدسان غيرو أقلميو من تقاومكم حج بسبب النسقاو بموت غيرو عرقكم أقل قلت أولس قطري إسران 4 حج بتي من تاخم زخونة سبباي حقو سالخو من تسقاو نساد ما تام حبر إياه بسقاي نتقودلو مكرا كرسوس امل اللخو أنا كم تنعي نبخاتكم التوهب مقابلة أملاخ قال أملاخ أب كلكم اللي أقل قالي محبر زخونكو مالت اتي كاب زل عالمن كولد ولدون تسوير زنبر اللو مقنا نقدسانو التقلت مستر حبتي كبرو نزي مستر ازي أبهزاب انتاي مخانو كفلتهم نزدليهم نسون كرسوس أبخاتكم تسفى خبر إيو نحنا دما نقول سب بكريستوس ملؤ غيرنا كنقومو بطبب زبله نقول سب إنا معدنا نقول سبون إنا معرنا ننقرالونا نزي دما أنا بمتن اتعاباي بحيل زقبر زلو قبرو نتقادلكو اتسعر اللخو ملكت باولوس نابسب قولسي معراف كلته قطري 1 من تخمن من تأتم أبلدك يازلون من تأتم قطعي بسغازير عيون كأب كميز بلا عبيد عارف كم زلوني كتفلتو دلي اللخو بفقرن بكل هابتي نايمولو أمرون نفلتات اتي مستر أملاخ نسخة كريستوس بحد سميرهم لبهم من تكتسانانا بزلو مزقب طبابن فلتاتن أبو تسوير اللو حدوكا بقال قبطر كيسحتكم إلى إيزز بالزلخو بسقاكم مساحاتكم انت زي اللخو بمنفس مساحاتكم إيه سرعاتكم صنعات أمنتكم بكريستوس النار إخوون احقوس اللخو بكريستوس زركب ملؤ هيوت قطر 6 دقيم كمتين قويتانا كريستوس يسوس اتقبلكمو كمو يلكم بقو تملالسو أبو تسريتكم تانيسكم بمسقانا ملئكم كمتي تمهاركم وكنكم بأمنة صنعو قطر 8 كم ناي كريستوس زي كونس بلماد سب كم مهرو قول أنت زعلم زيا بطبب عالمن بخونتم متبارن حادقوا كيمارخكم سي تتنققوا أبو بزلو ملقات ملكوت بسقا حدير ويما نسو رأس كل حلق أنتن سلطانا إيو نسخاتكم ون بو تملئكم علىكم نسخاتكم دما بجزرة كريستوس نتنا يسدا سبنت كنتيتكم بإيد بزي كونت جزرة بو تجزركم بتمقتون مسو تقبركم بجبرتك موتا زتنسو أملاخ دما مسو تنساهم نبزلو أبسانا يقرأيلو بأبساهمن بزي جزرة سقاهمن مويتكم نزنبركم ناخدكم ون مسو هيوان جبركم نتي بحقاقات زق أو منان زباسنان
ዝነበረ ብኢድ እተጻሕፈት ጽሕፈት ዕዳ ደምሲሱ ከኣ ንኡ ኣብ መስቀል ሸንኪሩ ካብ ማእከል ኣርሓቆ ነቶም ሕልቅነታትን ስልጣናትን ኣጽዋሮም ገፊፉ ብኡ እናፈከረሎም ከኣ ብግልጽ ያስተሓፈሮም። ቁጽሪ 16 ደጊም ብብልዕን መስተን ወይ ብምብዓል በዓላት ወይ ብስርቂ ወርሒ ወይ ብሰናብቲ ዝመጽእ ሓደ እኳ ኣይፍረደልኩም። እዚ ነቲ ዝመጽእ ጽላሎት እዩ፣ እቲ ሥጋ ግና ክርስቶስ እዩ። ሓደ እኳ ትሕትና ብዝመስልን ብስግደት ንመላእኽትን ገይሩ ንሱ ኣብ ዘይረአዮ ነገር እናተሓወሰ ብእምሮ ስጉኡ ብከምኡ ዝንፋሕ ነቲ ዓስቢ ዓወት ኣይዘርፍኩም። ኣብቲ ብዘሎ እቲ ሥጋ ብጅማትን መፈላለዮን ተደጋጊፉን ብሓደ ተጋጢሙን ብምዕባይ ኣምላኽ ዝዓብየሉ ኣብቲ ርእሲ ከይጸንዐ ሓደ እኳ ነቲ ዓስቢ ዓወት ኣይዘርፍኩም። ቁጽሪ 20 ስጋብ 22 እምበኣርከ ካብ ምሁሮ ቁልዕነት እዛ ዓለም እዚኣ ምስ ክርስቶስ ካብ ሞትኩም ስለምንታይ ደኣ ኣብዚ ዓለም ከም ዘለኹምሲ ከም ናይ ሰብ ትእዛዛትን ምሁሮን ገይሮም ኣይትሓዝ፣ ኣይትጥዓም፣ ኣይትተንኪ ኢሎም ሕጋጋት ዝሕግግልኩም? እዚ ኩሉ ተተገይሩስ ንሕልፈቱ እዩ። እዚ ብትሑት ሓሳብን ብምሕሳም ሥጋን ዝግበር ናይ ፍቓድ ርእስኻ ኣምልኾ ሕብሪ ጥበብሲ ኣለዎ። ግናኸ ንምጽጋብ ሥጋ እዩ እምበር ንገለ እኳ ኣይጠቅምን እዩ። መልእኽቲ ጳውሎስ ናብ ሰብ ቆሎሴ ምዕራፍ 3 ናብራ ቅድስና ቁጽሪ 1 ደጊም ምስ ክርስቶስ ተንሲእኹም እንተኾንኩምሲ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ድለዩ። ሞይትኩም ኢኹም፣ እታ ሕይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራላ እሞ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ክርስቶስ ሕይወትና ምስ ዝግለጽ ሽዑ ንስኻትኩም እውን ምስኡ ብኽብሪ ክትግለጹ ኢኹም። ቁጽሪ 5 ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ። ምንዝር፣ ርኽሰት፣ ፍትወት ሥጋ፣ ክፉእ ትምኒት፣ ስስዐ፣ እዚ ድማ ኣምልኾ ጣዖት እዩ። ብስሪ እዚ ነገር እዚ እቲ ቁጣዓ ኣምላኽ ኣብቶም ደቂ ዘይምእዛዝ ይወርድ እዩ። ንስኻትኩም እውን ኣብኡ ክትነብሩ ከለኹም ቀደም ብኡ ትመላለሱ ነርኩም። ሕጂ ግና ንስኻትኩም እዚ ኩሉ ድማ ኩራ፣ ምንጽርጻር፣ ክፍኣት፣ ጸርፊ ዝሕፍር ዘረባውን ካብ ኣፍኩም ኣርሕቑ። ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም ከምቲ ምስሊ እቲ ዝፈጠሮ ጌርኩም ነቲ ንፍልጠት ዝሕደስ ሓድሽ ሰብ ዝለበስኩም ንሓድሕድኩም ኣይትተሓሳሰቡ። ክርስቶስ ኩሉን ኣብ ኩሉን እዩ እምበር ኣብኡስ ጽርዓውን ኣይሁዳውን ግዝረትን ዘይግዝረትን ባርባን ሰኪትን ባርያን ጭዋን የልቦን። ቁጽሪ 12 እምበኣርሲ ከም ሕሩያት ኣምላኽን ቅዱሳንን ፍቑራትን ኮይንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። ንሓድሕድኩም እናተጻወርኩም እቲ ሓደ ኣብቲ ሓደ ክስ እንተለዎ ይቕረ ተባሃሃሉ። ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ ይቕረ በሉ። ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እያ እሞ ልበስዋ። ሰላም ክርስቶስ ከኣ ኣብ ልብኹም ይግዛእ። ነዚ ብሓደ ሥጋ ተጸዊዕኹም ኢኹም እሞ መማስውት ይኩኑ። ቁጽሪ 16 ብመዝሙርን ውዳሴን መንፈሳዊ ቅኔን ንሓድሕድኩም ኣስተምህሩን መዓዱን ብልብኹም እውን ብጸጋ ንኣምላኽ እናዘመርኩም ቃል ክርስቶስ ብኩሉ ጥበብ መሊኡ ይሕደርኩም። ብቃል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጐይታና ኢየሱስ ግበርዎ። ብኡ ኸዓ ንእግዚኣብሔር ኣቦ ኣመስግንዎ። ሓደ ክርስቲያን ዝኾነ ስድራ ክስዕቦ ዝግባእ ስርዓት ቁጽሪ 18 ኣትና ንስቲ ከምቲ ንጐይታ ዝግባእ ጌርክን ንሰብኡትክን ተኣዘዞም። ኣቱም ሰብኡት ንንስትኹም ኣፍቅርወን እሞ ኣይተምርርወን። ኣቱም ውሉድ እዚ ኣብ ጐይታ ባህ ዘብል እዩ እሞ ንወለድኹም ብኩሉ ተኣዘዝዎም። ኣቱም ኣቦታት ሕልንኦም ከይዓርብ ነቶም ውሉድኩም ኣይተኸርይዎም። ኣቱም ጉዙኣት ነቶም ብስጋ ጐይተትኩም ዝኾኑ ብገጽ ርአ ንሰባህ ከም እተብሉ ጌርኩም ዘይኮነስ ብግሩህ ልቢ
ንግዚአብሔር እናፈራህኩም ተኣዘዝዎም ንተዓስብ ርስቲ ካብ ጎይታ ከም እትቕበልዎ እናፈለጥኩም እትገብርዎ ዘበለ ንሰብ ዘይኮነስ ንጎይታ ከም እትገብርዎ ጌርኩም ካብ ልቢ ግበርዎ ንጎይታና ክርስቶስ ኢኹም እትግዝእዎ ዘለኹም እቲ ዝዓመፀስ ኣብ ክንዲ እቲ ዝዓመፆ ክፍደ እዩ ኣድሎ ገጹን የብሉን መልእኽቲ ጳውሎስ ናብ ሰብ ቆሎሴ ምዕራፍ 4 ቁጽሪ 1 ኣቱም ጐይቶት ንኣኻትኩምውን ኣብ ሰማይ ጐይታ ከም ዘለኩም ፈሊጥኩምሲ ንጉዙኣትኩም ቁኑዕን ግቡእን ግበሩሎም ቁጽሪ 2 ጸሎት ኣዘውትሩ ብኡውን ብምስጋና ንቑሑ እቲ ብዛዕባኡ ተኣሲረ ዘለኹ ምስጢር ክርስቶስ ክንነግርሲ ምዝራቡ ከም ዝግባአኒ ምእንቲ ክገልጾ ኣምላኽ ነቲ ቃሉ ደገ ክኸፍተልና ምንታና ድማ ጸልዩ ጊዜ እናዓደኩም ምስቶም ኣብ ወጻኢ ዘለዉ ብጥበብ ተመላለሱ ንነፍሲ ወከፍ ከም ዝግባእ ከመይ ጌርኩም ክትምልሱ ምእንቲ ክትፈልጡ ዘርባኹም ብጨው ተቓመመ ኩሉ ሳዕ ብጸጋ ይኹን ናይ መወዳእታ ሰላምታ ቁጽሪ 7 ተቂቆስ እቲ ፍቑር ሓውን እሙን ኣገልጋልን ብጐይታ መዓይተይን ከመይ ኢለ ከም ዘለኹ ከፍልጠኩም እዩ ብዛዕባ ህልዋትና ምእንቲ ክትፈልጡን ልብኹምውን ከህድእን እየ ንኡ ናባኻትኩም ዝሰደድክዎ ምስኡውን ነቲ ካባኻትኩም ዝኾነ እሙንን ፍቑርን ሓውና ኣነሲሞስ ሰዲደ ኣለኹ ንሳቶም ብናይ ነጀው ዘበለ ኩሉ ክነግርኹም እዮም ቁጽሪ 10 እቲ ምሳይ እተማረኸ ኣርስጥሮኮስ ሰላም ይብለኩም ኣሎ እቲ ብዛዕባኡ ትእዛዝ እተቐበልኩም ማሪቆስ ወዲ ሓዉ ኣቦኡ ንባርናባስ ናባኻትኩም እንተ መጸኻ ተቐበልዎ የስጦስ ዝበሃል ኢየሱስውን ንመንግሥቲ ኣምላኽ ምሳይ ዘገልግሉ ንምጽንናዕውን ዝኾኑን ዘለዉ ሰብ ግዝረት እዚኣቶም ጥራይ እዮም እቲ ሓደ ካባኻትኩም ባርያ ክርስቶስ ኢየሱስ ሙሉኣትን ብኹሉ ፍቓድ ኣምላኽ ሩዳኣትን ኮይንኩም ዶ ክትብሉ ኩሉ ሳዕ ብጸሎቱ ዝጋደለልኩም ዘሎ ኤጳፍራስ ሰላም ይብለኩም ኣሎ ንሱ ምእንታኹምን ምእንቲ እቶም ኣብ ሎዶቅያን ኣብ ሄራጵለስን ዘሎ ብዙሕ ጻዕሪ ከም ዘለዎ እምስክረሉ ኣለኹ ሉቃስ እቲ ፍቁር ሓኪምን ዴማስን ሰላም ይብልኹም ኣለዉ ቁጽሪ 15 ነቶም ኣብ ሎዶቅያ ዘለዎ ኣሕዋትን ኒኒማፋስን ነታ ቤቱ ዘላ ማሕበርን ሰላም በልዎም እዛ ደብዳቤ እዚኣ ኣባኻትኩም ምስተነበት ኣብ ማሕበር ሎዶቅያ ከዓ ከም እትንበብ ነታ ካብ ሎዶቅያ እትመጽእ ንስኻትኩም እውን ከም እተንብብዋ ግበሩ ቁጽሪ 17 ናርኪጳስ ድማ ነቲ ብጐይታ እተቐበልካያ ኣገልግሎት ንምፍጻማ ተጠንቀቕ በልዎ እዚ ሰላምታ እዚ ብኢደይ ብኢድ ጳውሎስ እዩ መቆሕይ ዘክሩ ጸጋ ምስኸም ይኹን ኣሜን ዘንዶን አሸንፏል ስሙን በክብር ጽፏል ዘንዶን አሸንፏል ስሙን በክብር ጽፏል